سلام فنوير تي في بمكتال تركبوا كبراتن كم يتمسون لهم سمعت حمشة طريق ساعة شاتهم سترالو زينا وشتن وتصعدنا إنه مكتالكم بخبر زعدم لو عم تخليه فلما أرست زينا بدرجة زواج أشباركا عبد محيال بقعة متزة كورة عودة زتا أبو قرة تخيدو بريتنا 4 عامة فيستيفال إرتراوين تقمتوا أستراليا نيوزيلندا بلوع المعارك تخيدوا أبن أوزبا عاد غيح بدرجاكم نسقوا الرابطات تقبر دقف بستود بملكع كم زغطسل تحبيرو مدلدال زنبنا روسيان سمين كوريا انها قرات معراب بحافشان أمريكا دما بغندو أشغال وينو روسيا العلفت ندمتي بزون جاف ميسايل على اللي تدراوي علامات يوكرين كبيد عنوات أوريدا حرصت جرمن وطن وسخ قبر حرشا وقتوتن مقدال دقوما ندادن زقام سفيح سلام وسلفي يكايدو لو نبزر زراتو كنسجر أبو قريت أبو محيال بقعة متيزة كورة بدرجة زواج باركاس تودب عودة زيتا تخيدو وكرئينا عبد ياسين زدالو تحستلو فرتنا عندهم كتغرباي بجنفر منستر تمرتي زواج باركاس تودبه عم محيال بقعة تمرتي زتوكر عودة زيتا بعصر سلستان عصر 4 تري أبو قريت تخيدو عم منستر تمرتي كإلا من رقاقات بقعة تمرتي بروفيسور تصفاي حيلم بقعات تمرتي أب نقحات تصادفون من لحبرة تسبحة في الشان أب بقعات قربنة ممهران دما بفلاي كم زمركوس بمتقاس أقول قلوت قدمة تمرتي أب بقعات تمرتن وطيت تمهارون أب أستواطوس لزلوهم قلعو بقدمة تمرتي كم زحالف خقبر تلابيوم بقعات تمرتن محيال تعرتاتي كاير كم زلوز دقسة حلاف جنفر تمرتي زوباقاش باركا ممهر محمد علي إبراهيم بوغانوم كم أكل نايت السلاسل زل عمام عقم ممهران زعبيو سلطاناتات ببدرجو موداب حسرتات أبيات تمرت زقالولون سلساو زمدنا زحيلون توقسوتات موساد كم أون ديجيتالاو سرعة أمهارا متأتتاو كابتن بلعول أتوكروز وهابو مخانو مارديوم أم حدار زوبا أمباسادر محمود علي حوري دمام بقعت تمرتن محيال زوسود توقسوتات بزيتو فاينت ممهران كعواتو سلازي كال ممهران نستسكمو رزين حلافنات ببقعات كتقبرو كم أون أم مسرح ممهران مستمهارن زقاطو محسرتات نمكلال بكم زوسود زلو توقسوتات كدفعلهم بمزخخار من محدار زوبا كاوز حتات نمملاء زلو قربنات الرقاقيتهم أبتعقات أمي نغنتات أبيات تمرتي زنطبارو طبطباتن بقعات تمرتن محيال زحقوزو حساباتن كقربو خلو حسرات ممهار متصحفتي في التحكنا ديالون ديجيتالاو أقباب مهروك سفحن زبريتو تتغريبهم أمو داتا أم حيال بقعات تمرتي زمسكن أبركتون زقبرا نايما أكلاين كالاين درجة أبيات تمرت أوردت فورتوساوان لوقع عن سبان متبابع شلمات تعديلهم أب السفر على هجرات زنبرو إيرتراوان عمتوا فيستيفال كم زكايدو زفلاتيو كم أكل نيزي نا 4 معلتات زغط لنا بيتنا 4 عامت فيستيفال إيرتراوان تقماتو أستراليا نيوزيلندا تمالي تزازيمو كابت بوتا زبط حنا حبرتها بملكات سبساب تلوها هيدولو داناي تسفازكي كتغرباي مبل 24 عامتاو فيستيفال إيرتراوان تقماتو أستراليا نيوزيلندن قياسطو مسرعات تحت زبل تيما كاب 10 حدك سب 10 4 تطري بلعو المعرق تخيدو كاب زتفلاليا كتماتات أستراليا نيوزيلندن زموصو بأما إزقصورو هاجراوان زترخبو نايلو معامد فيستيفال من إسياس زتساطفو مدام الزنقع عم مركب سيمينار أبهلو كونتات هاجرن زوباوي معبالتاتن سنت بباوي تحستو بهلاوي مدبن كالق مسنادوتاتن زتقالل نيرو أبزي بلعل وهدت هزبوان محبرات بأورا دما ناي ولدن من إسياتن زدمق هاجراوي متخخاب تقلال قنصل إيرترا أب أستراليا أتو محاري تخسته أبزس معقل فيستيفال مننتنا حدنتنا كبرتاتنا إنخل علو أقداس مدرخ مخانو بمتقاس أبركتون الزقبرو كلهم أكالات أمسجنوم
ንፉልነት ተኣትዩ ዘሎ መድረኽ ዝጠቐሰ ኣቶ መሓሪ ንቑሕ ውዳቤታት ከኣደልዲልካ ውፉይ ኣበርክቶ ምግባር ኣገዳስነቱ ዕዙዝ ከም ዝኾነ ብምሕባር መንእሰያት ታሪኾምን ባህሎምን ክፈልጡን ብክብርታት ሕብረተሰቦም ክምልመሉን ዝካየድ ጻዕሪ ብዝሓይለ ክድፍኣሉ ኣዘኻኺሩ ንኣዋሃዲ ሽማግለ በዓላት ወኪላ ቃል ዘስምዐት ወይዘሮ ሄርሜላ ሚካኤል ብወገና ዝተኻየደ ጻዕርን ተወፋይነትን መርኣያ ጽንዓት ኣብ ሃገራዊ መትከል ምዃኑ ብምጥቃስ ምስጋና ቀሪባ ተሳተፍቲ ብወገኖም ኣብ መጻኢ ትሕዝቶ ፌስቲቫል ንምስፋሕን ንምድማቕን ዝሕግዝ ሓሳባት ብምቕራብ ኣብ ጎኒ ህዝቢ ሰራዊትን መንግስትን ኤርትራ ብምዃን ኩሉ ካብኣቶም ዝሕተትን ምብርካት ዘለዎም ድልውነት ኣረጋጊጾም ኣብ ንኡዘቦ ዓዲ ቀይሕ ብደረጃኩም ጽጉማት ራቤታት ዝግበር ዓይነታዊ ደገፍ ብዝተወደበ መልክዕ ከም ዝቕጽል ኣማሕዳርቲ ምምሕዳራት ከባቢ ዓበይቲ ዓዲ ወከልቲ ህዝብን መራሕቲ ጉጅለታት ክደፍን ኣብ ዝተረኸብሉ ኣኼባ ተገሊጹ ኣካይዲ ስራሕ ምምሕዳር ከባቢ ሃዳሙ ወይዘሮ ዛይድ ወርቃብ ኣብ ዝሃበቶ ሓበሬታ ህዝቢ ዘዋጽኦ እኽሊ ን40 ስድራቤታት ከም እተመቓርሐ ብምጥቃስ ውጽኢቱ ዝምስገን ስለ ዝኾነ ብቐጻሊ ከም ዝድፍኣሉ ኣብሪሃ ኣማሕዳሪ ምምሕዳር ከባቢ ሃዳሙ ኣቶ ሃብቶም ግዴ ብወገኑ ብደረጃኩም ዝዕመም ስራሕ ውጽኢታዊ ስለ ዝኾነ ንዘሎ ውዳቤታት ብምሕያል ኣርማዕነት ዝተላሰለ መደባት ንምርግጋጽ ከም ዝስራሕ ሓቢሩ ኣብ መወዳእታ ኣማሕዳሪ ንኡዘቦ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ርእሰቲ ዓይነታዊ ደገፍ ንጽጉማት ንምሕጋዝ ዝግበር ማእታዊ ንጥፈታት ኣበርክቶን ጽልውኡን ርኡይ ስለ ዝኾነ ቀጻልነቱ ክወሓዝ ተማሕጺኑ ቤት ጽሕፈት ሕርሻ ኣብ ንኡዘቦ ሰገነይቲ ኣብ 2024 ምህርቲ ሕርሻ ብዓይነትን መጠንን ንምስስታን ዘተይርክብ ኣካይዱ ሓላፍ ጨንፈር ልምዓት ብቑሊ መንእሰይ ተኪእ ተወልደ ኣብ ዝሃቦ መግለጺ ኣብ 2023 ምስ ዝነበረ ዘይምዕሩይ ዝናብ ሓረስቶት እቶቶም ከም እተጸልወ ብምጥቃስ ሓረስቶት ጎኒ ጎኒ ኣካል ኣሕምልቲ ብምልማዕን ምርባሕ ንህቢ ብምዝውታርን ተረባሕቲ ጸጋታት ከባቢኦም ክኾኑ ኣዘኻኺሩ ኣብ መወዳእታ ኣብዚ ዓመት እዚ ምስ መሻርክቲ ብምውህሃድ ኣብ ምዕቃብ ማይን ሓመድን ብዝለዓለ ክስራሕ መደብ ከም ዘሎ ብምዝኽኻር ሓረስቶት ጋብላዊ ቆፎ ከተኣታትው ከምኡውን ምቁር ድንሽን ዘይቲ ኣድርን ብምልማዕ ቁጠባዊ ረብሓታቶም ክብከብሉ ተላብዩ ክብራትን ክብራን ቀጥሉ ዝቐርብ ዜና ወጻኢ ንምክትታልኩም ደጊመ ብኸብሪ ይዕድም ኣብ ዜና ወጻኢ ክንሰግር ሩስያን ሰሜን ኮርያን ኩሉ መድያዊ ዝምድና ንምድላል ዝወስድኦ ዘለዋ ቅልጡፍ ተበግሶታት ንሃገራት ምዕራብ ብሓፈሻ ንኣሜሪካ ድማ ብቐንዱ ኣሸቓሊ ኮይኑ ከም ዘሎ ተጋዊሑ እዚ ዝተሓበረ ሚኒስትር ጉዳያት ወጻኢ ሰሜን ኮርያ ቾይ ሶን ሁይ ኣብ ሩስያ ወግዓዊ ናይ ስራሕ ምብጻሕ ንምፍጻም ብ14 ጥሪ ከተማ ሞስኮ ድሕሪ ምእታው እታ ላዕለወይቲ ዲፕሎማስኛ ሰሜን ኮርያ ምስ ሩስያዊ መዘናኣ ሰርጌይ ላቭሮቭን ካልኦት ላዕለዎት ሰብ መዝ ሩስያን ከም ተዘራረብ ወግዓዊት መደበር ቴሌቪዥን ሰሜን ኮርያ ኣቃሊሓ ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣብ ዝሃቦ መግለጺ እቲ ዑደት ኣብ ትግበር ናይቲ ኣብ መስከረም 2023 ኣብ ሞንጎ ፕሬዚደንት ፑቲንን ፕሬዚደንት ኪም ጆን ኡን ዝተበጽሐ ስምምዓት ንምዝታይ ዝዓለመ ምዃኑ ሓቢሩ ክልቲአን ሃገራት ቁጠባዊ ፖለቲካውን ወተሃደራውን ዝምድና ንምድላል ዘኽእል ስምምዓት ከም ዝኸተማ ይዝከር ምድልዳል ኩሉ መድያዊ ዝምድናታት ሩስያን ሰሜን ኮርያን ኣብ ልዕሊ ሰሜን ኮርያ ጸኒዑ ንዘሎ ኣህጉራዊ እገዳታት ዝጽሕስን ንኣህጉራዊ ሰላም ዝዘርግን ምዃኑን ሃገራት ምዕራብ ተጠንቀቓ ዘለዋ እንተኾነ ግን ሩስያን ሰሜን ኮርያን ነዚ ብሃገራት ምዕራብ ዝቐርብ ዘሎ ክስን መጠንቀቕታን ጸማም እዝኔን ሂበንኦ ዘለዋ ሩስያ ልዕሊ ፍጥነት ድምፂ ብዝውንጨፍ ሚሳይል ብ14 ጥሪ ኣብ ልዕሊ ወታደራዊ ዕላማታት ዩክሬን ከቢድ ዕንወት ከም ዘውረደት ሓቢራ በቲ ኣብ መኽዘን ታንክታት ሰብ ኣልቦ ነፈርትን ካልኦት ወታደራዊ መሰለጥያታትን ዝተፈጸመ ደብዳብ ብርክት ዝበላ ታንክታት ድሩዓት መካይንን ሰብ ኣልቦ ነፈርትን ካብ ስራሕ ወጻኢ ከም ዝኾና ሚኒስትሪ ምክልኻል ሩስያ ኣፍሊጡሎ እቲ ደብዳብ ሓደ ካብቶም ኣብ ልዕሊ ወታደራዊ ዕላማታት ዩክሬን ዝዓበየ ክሳራታት ዘውረደ ምዃኑ እቲ ሚኒስትሪ ወሲኹ ገሊጹ ሩስያ ሰራቀቀ ኣጽዋር ተጠቒማ ካብ ሃገራት ምዕራብ ናብ ዩክሬን ዝለኣኽ ዘሎ ወታደራዊ ንዋት ካብ ስራሕ ወጻኢ ትገብሮ ከም ዘላ እውን ይሕበር ወታደራዊ ደገፍ ሃገራት ምዕራብ ንዩክሬን ኣብ ወታደራዊ ጸጥታውን ቁጠባውን ቅልውላው ይሸማ ከም ዘሎ ናይ ቀረባ ተዓዘብቲ ይጠቕሱ እቲ ግዳማዊ ሓገዝ ሩስያ ወታደራዊ ዓቕማ ክተደፍእ ከም ዝደፋፍኣ ይፍለጥ
ኣብ ጀርመን ጽልዋን ሃሪ ቁጠባዊ ዝቕባባ ኣብ ዕለታዊ መነባብሮ ዜጋታት ኣብ ዝረኣየሉ ዘሎ እዋን ብኣሽሓት ዝቑጸሩ ሓረስቶት መንግስቲ ወጢንዎ ንዘሎ ወሳኺ ግብሪ ኣብ ሕርሻዊ እቶትን ምጉዳል ድጎማ ነዳድን ብምቅዋም ሰፊሕ ሰላማዊ ሰልፊ የካይዱ ኣለዉ። ሓረስቶት ጀርመን ልዕሊ 5,000 ትራክተራት 2,000 ናይ ጽዕነት መካይንን ካልእ ሕርሻዊ ማሽነሪታትን ኣምሪሖም ኣብ ጎደናታት በርሊን ከም ዝወጡ ዝተቐሱ ጸብጻባት ብ15 ጥሪ ቀንዲ መስመራት ጽርግያ ከም ዝዓጽው ገሊጾም። ኣብ ጀርመን ሰራሕተኛታት መጓዓዝያ ባቡር ምድሪ ኣገልግሎት ፖስታ ትምህርቲ ጥዕና ህዝባዊ ኣገልግሎትን ካልእን ቁጠባዊ ሃስያ ዘውረዳ ኣድማታት ከካይዱ ምጽንሖም ጸብጻባት ይጠቕሱ። ኣብ ዋጋታት መግቢ ኤሌክትሪክሲቲ ክራይ ኣባይቲ ነዳድን ካልእን ዝረአ ዘሎ ናህሪ ኣብ ማሕበረ ቁጠባዊ መነባብሮ ዜጋታት ጀርመን ከቢድ ጸቕጢ ፈጢሩ ከም ዘሎ ይግለጽ። መንግስቲ ጀርመን ነዚ ንምፍታሕ ስጉምቲ ክወስድ ዝቐርብ ጻውዒት እውን እናሓየለ ይመጽእ ከም ዘሎ ይሕበር። ወጥሪ ሓውስ ደሴት ኮርያ ዘሸቐላ ሰሜን ኮርያ ተማለስተ 4 ጥሪ ልዕሊ ፍጥነት ድምፂ ዝውንጨፍ ተመራሒ ሚሳይል ከም ዝፈተነት ኣፍሊጣ። እቲ ኣሳት 1,000 ኪሎ ሜትር ዝውንጨፍ ናይ ማእከላይ ርሕቀት ዘመናዊ ኣጽዋር ዓቕሚ ምክልኻል ሃገሩ ኣብ ምንፋዕ ዕወታዊ ተራ ከም ዝህልዎ ፕሬዚደንት ኪም ጆን ኡን ሓቢሩ። እቲ ፈተነ ሉዓላውነት ሰሜን ኮርያ ንምውሓስ እምበር ዞባዊ ይኹን ኣህጉራዊ ስጋት ከም ዘይፈጥር ፕሬዚደንት ኪም ጆን ኡን ኣረድዩ። ኣሜሪካ ኣብ ሓውስ ደሴት ኮርያ ተካሂዶ ዘላ ወታደራዊ ምትእትታው ሰሜን ኮርያ ወታደራዊ ዓቕማ ክተደፍዕ ከም ዘገደደ እትሕብር። እቲ ተኸታታዊ ምትእትታው ምስ ዘይቋርጽ ሰሜን ኮርያ ነቲ ኣብ 2006 2009 ከምኡውን 2017 ዘካየደቶ ኒክሌሳዊ ፈተነ ክትደግሞ ከም እትኽእል ተጠንቅቕ ዘላ። ቅልውላው ሓውስ ደሴት ኮርያ ብፍላይ ካብ ዝሓለፈ ዓመት እናኸረረ ከም ዝመጽእ ናይ ቀረባ ተዓዘብቲ ይጠቕሱ። ኣብ ታንዛንያ ብ14 ጥሪ ኣብ ዘይሕጋዊ መዕደን ወርቂ ብዘጋጠመ ሓደጋ ምህማም መሬት 22 ሰባት ሞይቶም። እቲ ሓደጋ ኣብቲ ከባቢ ድሕሪ ዝወቕዕ ብርቱዕ ዝናብ ከም ዝሰዓበ ሰመዚ ታንዛንያ ሓቢሮም። ኣብ ታንዛንያ ኣብ ዘይሕጋዊ መዕደኒታት ወርቂ ሓደጋ ምህማም ከጋጥም ናይ ፈለማ ከም ዘይኮነ ጸብጻባት የረድኡ። ኣብ ኣርጀንቲና መጠን ቁጠባዊ ዝቕባባ ናብ ልዕሊ 210 ሚእታዊት ከም ዝዓረገ ጸብጻባት ሃገር ሓቢሮም። እቲ ቁጠባዊ ክስተት ኣብ ዝሓለፈ 30 ዓመታት ኣብቲ ሃገር እቲ ዝለዓለ ምዃኖም እቶም ጸብጻባት ጠቕሱ። ነቲ ተርእዮ ንምፍታሕ ዝተወሰደ ስጉምትታት ተዛጊት ዝጥቀስ ውፅኢት ስለ ዘይምጽአ ኣብ ህዝቢ ኣርጀንቲና ቁጠባዊ ጸቕጢ ፈጢሩ ከም ዘሎ ይሕበር። እቲ ቁጠባዊ ዝቕባበ ኣብ 2024 መሊሱ ክውስኽ ከም ዝኽእል ክኢላታት ናይቲ ዓውዲ ይእምቱ ኣለዉ። መንግስቲ ኣርጀንቲና ቁጠባዊ ጸገማት ሃገሩ ንምፍታሕ ኣብ ዝሓለፈ ቀረባ ግዜ ምስ ኣህጉራዊ ማዕከን ገንዘብ ናይ ልቓሕ ስምምዕ ከም እተፈራረመ ይዝከር። ካብ 14 ጥሪ ከተማ ኒው ዴልሂ ኣብ እትርከቦ ሰፊሕ ክፋል ህንዲ ተኸሲቱ ብዘሎ ጽዑቕ ግመ ንጥፈታት ሓያሎ ከተማታት ከም እተጸልወ ተሓቢሩ። በቲ ኩነታት ኣየር መጠን ርእየት ኣዝዩ ብምቁልቋሉ መጓዓዝያ ባቡር ምድሪ ሓያሎ ከተማታት ከም እተሰናኸለ ከምኡውን ካብን ናብን ከተማ ኒው ዴልሂ ክካየድ ተወጢኑ ዝነበረ ኣሳት 200 በረራታት ክስረዝ እንከሎ 10ታት ከም እተደናጎየ ተገሊጹ። መስመራት ጽርግያ እውን ክዕጾ ከም እተገደደ ዝተቐሱ ጸብጻባት እቲ ኩነታት ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ኩነታት ኣየር ስለ ዘሎ ዝፈጥሮ ምስትንኻል ከይዛይድ ከም ዘስግእ ሓቢሮም። እቲ ምስትንኻላት ኣብ ቁጠባታ ልዕሊ 20 ሚልዮን ህዝቢ ዝቕመጣ ኒው ዴልሂ ሃስያ ከም ዝህልዎ ድማ ተገሊጹ። እቲ ጽዑቕ ግመ ንመጠን ብከለ ኣየር ኣዛይድዎ ብምህላው ከስዕቦ ዝኽእል ጥዕናዊ ሃስያ እውን ኣቃሊልካ ዝርአ ከም ዘይኮነ ተሓቢሩ። ዜና ቅድሚ ዝዛርና ኣርእስታቱ ከደግመልኩም። ብደረጃ ዞባ ጋሽባርጋ ኣብ ምሕያል ብቕዓት ትምህርቲ ዘተኮረ ዓውደ ዘተ ኣብ ቁርረት ተኻይዱ። በብርዕተ 4 ዓመታዊ ፌስቲቫል ኤርትራውያን ተቐማጦ ኣውስትራልያን ኒውዚላንድን ምልዑል ማዕረግ ተኻይዱ። ኣብ ንዞባ ዓዲ ቀይሕ ብደረጃኮም ንስጉሞ ስድራ ቤታት ዝግበር ደገፍ ብዝተወደበ መልክዕ ከም ዝቐጽል ተሓቢሩ። ምድልዳል ዝምድና ሩስያን ሰሜን ኮርያን ሃገራት ምዕራብ ብሓፈሻ ንኣሜሪካ ድማ ብቐንዱ ኣሸቓሊ ኮይኑ
روسيا على الفتنة الدمسي بزوجة ميسايل على الوتدروي علامات يوكرين كبد أنوت أوريدا حرصت جرمن نوتن وسخ جبري حرشا وتوتن مقدال دقوما ندادن زقاوم سفيح سلام وسلفية كايدلو سينما تزازي ملوم سيسترفو مدبرنا نحدقكم بوغناي بخمشات